ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ዓርቢ 18 ታሕሳስ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ኤደን ገብረስላሴ እየ። ፈለማ ቀንዲ ርእስተ ዜና። ኣብ ዞባታት ዓንሰባ፣ ማእከልን ጋሽ ባርካን ብዝተገብረ መርመራታት 30 ዜጋታት ብኮሮና ምልካፎም ተረጋጊጹ። ሓደጋታት ንምንካይ መራሕቲ ተሽከርከርቲ ሕጊ ትራፊክ ተኸቲሎም ክመላለሱ ጻውዒት ቀሪቡ። ኣብ ቡያ ዝተማልአ ኣገልግሎት ጥዕና ንምርግጋጽ ይስራሕ ኣሎ። ኣብ ናይጀርያ ብዕጡቓት ወገናት ተጨውዮም ዝቐነዩ 344 ተምሃሮ ነጻ ተለቒቖም። ኣብ ኣመሪካ ተኸሲቱ ብዘሎ ሕማቕ ኩነታት ኣየር ልዕሊ 60 ሚልዮን ሰባት ብኣሉታ ተጸልዮም። ኣብ ማያት ቪየትናም ብዘጋጠመ ሓደጋ ምጥሓል መርከብ 15 ሰባት ደሃዮም ከም ዝጠፍአ ተሓቢሩ። ዝርዝራት ዜና። ፈለማ ሓበሬታ ካብ ሚኒስትሪ ጥዕና። ኣብ ዞባታት ማእከል፣ ጋሽ ባርካን ዓንሰባን ኣብ ዝርከብ መወሸቢ ማእከላት፣ ከምኡ እውን ንወጻኢ ክገሹ መደብ ንዝነበሮምን ትማሊ 17 ታሕሳስ ብዝተገብረ ናይ ላቦራቶሪ መርመራታት 30 ዜጋታት ብኮሮና ቫይረስ ምልካፎም ተረጋጊጹ። እዞም ዜጋታት 17 ካብ ዞባ ማእከል፣ 12 ካብ ዞባ ጋሽ ባርካ፣ ሓደ ድማ ካብ ዞባ ዓንሰባ እዮም። እቶም ኣብ ዞባታት ማእከል፣ ጋሽ ባርካን ዓንሰባን ምልካፎም በቲ ቫይረስ ዝተረጋገጸ ዜጋታት፣ 11 ካብ መወሸቢ ማእከል ኣዲቫራ፣ ሓደ ካብ መወሸቢ ማእከል ጎልጅ፣ ሓደ ካብ መወሸቢ ማእከል ከረን፣ ሸሞንተ ድማ ካብ መወሸቢ ማእከላት ኣስመራ እዮም። 15 ካብኣቶም ኣብ ዝሓለፈ ቀረባ ሳምንታት ካብ ሱዳን ንኢትዮጵያን ዝተመልሱ ክኾኑ እንከለዉ፣ እቶም ዝተረፉ ሽዱሽተ ዝኾኑ ናይ ወጻኢ ታሪኽ መገሻ ከም ዘይብሎም ተፈሊጡ ኣሎ። እቶም ንወጻኢ ክገሹ መደብ ዝነበሮም ድማ ሰለስተ ካብ ኣስመራ፣ ሓንቲ ካብ ፎሮ፣ ሓደ ካብ ባጽዕ፣ ሓደ ካብ ሓጋዝ፣ ሓንቲ ካብ ሓመልማሎ፣ ሓደ ካብ ዓዲ ገብሩ፣ ሓንቲ ከኣ ካብ ተሰነይ እዮም። እዚ ከምዚ ኢሉ እንከሎ፣ እቲ ቫይረስ ተረኺብዎም ኣብ ሆስፒታላት ዞባ ጋሽ ባርካን ደቡባዊ ቀይሕ ባሕርን ተዓቒቦም ሕክምናዊ ክንክን ክግበረሎም ዝጸንሑ ሸሞንተ ዜጋታት፣ ሸውዓተ ካብ ጋሽ ባርካ፣ ሓደ ድማ ካብ ደቡባዊ ቀይሕ ባሕሪ ሓውዮም ነናብ ቤቶም ተፋንዮም። በዚ መሰረት፣ ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ትማሊ 741 በጺሑ ኣሎ። 572 ካብዚኦም ብዝተገብረሎም ሕክምናዊ ክንክን ሓውዮም ዝተፋነዉ ክኾኑ እንከለዉ፣ 169 ድማ ገና ኣብ ሆስፒታላት ተዓቒቦም ይርከቡ። ሚኒስትሪ ጥዕና፣ 17 ታሕሳስ 2020። ናብ ዝቕጽል ዜና ምስ ንሰግር፣ ሓደጋታትን ሳዕቤናቱን ንምንካይ መራሕቲ ተሽከርከርቲ ሕጊ ትራፊክ ተኸቲሎም ክመላለሱ ጻውዒት ቀሪቡ። ወኪል ኤሪና ናዝሬት በይን ዘዳለወቶ ጸብጻብ ኣዜብ ብርሃነ ከተቕርቦ እያ። ሓደጋታት ተሽከርከርቲ ብምግታእ ኣብ ህይወትን ንብረትን ዝወርድ ጉድኣት ንምንካይ መራሕቲ ተሽከርከርቲ ንቕሓቶም ብምብራኽ ሕጊ ትራፊክ ተኸቲሎም ክመላለሱ ኣዛዚ ፖሊስ ትራፊክ ዞባ ማእከል ጸዊዑ። ሌተናል ኮሎኔል ታደሰ ብርሃነ ምስ ኤሪና ብዘካየዶ ቃለ መሕተት፣ ንቕሓት ምብራኽ እቲ መሰረታዊ ምዃኑ፣ ነቲ ብሰንኪ ሸለልትነት ዝስዕብ ሓደጋታት ንምንካይ ግና ሕግታት ትራፊክ ምኽባር ዘድሊ ጥንቃቐታት ምግባርን ኣገዳስነቱ ልዑል ከም ዝኾነ ገሊጹ። ኩሉ ግዜ እትጥቀመሉ ንብረት ወይ እትጥቀመሉ ተሽከርካሪ ብግቡእ ሕጊ ኣኽቢርካ፣ ብሕጊ ተማእዚዝካ ክትጥቀመሉ እንተኽኢልካ፣ ምንቅስቓስካ ኩሉ ውሑስን ድሕነቱ ዝሓለወን እንተኾይኑ፣ እቲ ጥቕሙ ክመጽእ ከሎ፣ ብኣንጻሩ ኸኣ ውሑስ ዘይኮነ ምንቅስቓስ፣ ድሕነቱ ዘይሓለወ ምንቅስቓስ ተዘውትር እንድሕር ኮንካ፣ ሕጊ ትራፊክ፣ ሕጊ ጽርግያ ዘይተኽብር እንድሕር ኮንካ፣ ካብ ጥቕሙ ጉድኣቱ ይበዝሕ ወይ ኣብ ስግኣት ይኣቱ ማለት እዩ። እዚ ስግኣት እዚ ሓደጋ፣ ጉድኣት ኣብ ሰብ፣ ዕንወት ኣብ ንብረት የስዕብ ማለት እዩ። ተሽከርከርቲ ዝብል ኣምር ኣብ ኣገልግሎት መጓዓዝያ ሰብን ንብረትን ዝውዕላ ሞተር ዘለወንን ዘይብለንን ከም መካይን፣ ብሽክለታታት፣ ሞተር ብሽክለታታት፣ ዓረብያ ፈረስን ሰረገላታትን ከም ዘጠቓልል ጠቒሱ ድማ፣ ኣብዚ እዋንዚ ብፍላይ መራሕቲ ብሽክለታ ብዘርእይዎ ዘለዉ ሸለልትነት ንሓደጋ ይቃልዑን ጠንቂ ሓደጋታት ይኾኑን ከም ዘለዉ ኣነጺሩ። እዚ ኣካይዳ ናይ ብሽክለታ ስርዓት ክሕዝ ኣለዎ ኢና ንብል። ስርዓት ክሕዝ ተኾይኑ ኸኣ ኩሉ ክዋስኣሉ ክኽእል ኣለዎ። ኣብዚ እዋንዚ ግን ልዕሊ ዓቕሚ ፖሊስ ትራፊክ ኮይኑ ከም ዘሎ ከይጠቐስና ክንሓልፍ ኣይንደልን። እቲ ናይ ዓረብያ ፈረስ ካብኡ ዝፍለ ኣይኮነን። ዓረብያ ፈረስ ካብ ነዊሕ ኣትሒዙ ዝጸንሐ እዩ። ዓረብያ ፈረስ ኩሉ ግዜ ብቑዕ ሰብ ክመርሓ ክኽእል ኣለዎ። ነቲ ፈረስ ክኣልዮ ዝኽእል፣ ነቲ ፈረስ ዝያዳ ናብቲ ዝደለዮ ክመርሖ ዝኽእል፣ ክእዝዞ ዝኽእል፣ ሓላፍነት ዝስከም መንእሰይ ወይ እኹል ሰብ ክመርሖ ክኽእል ኣለዎ። ከም ንሪኦ ዘለና ግን ትሕቲ ዕድመ እንዳሃብካ፣ እቲ ፈረስ እምበር እቶም ቆልዑ ክኣልይዎም ዘይክእሉ፣ ሓላፍነት ዘይስከሙ ክመርሕዎ ንርኢ ኣለና ማለት እዩ። ቅቡል ኣይኮነን። ከቢድ ጽዕነት ጽዒንካ ንፈረስ ዓቕሙ ዘይኮነ ትራፊክ፣ ነቲ ጽርግያ ልኩት ኣቢልካ ምዕጻዉ፣ ምኽንያቱ እቲ ፈረስ ልዕሊ ዓቕሙ ኢኻ ጌርካሉ ዘለኻ፣ እቲ ጽርግያ ከኣ ይዕጾ፣ ንቕድሚትን ብድሕሪትን ከኣ እቲ ትራፊክ የዕለቕልቕ ማለት እዩ፣ ናብ ሓደጋ ከኣ ትኣቱ። ብፈረስ ዝሰሓባ ተሽከርከርቲ ኣብ ግዜ ብርሃን እምበር ብጸልማት ክንቀሳቐሳ ፍቑድ ኣይኮነን ዝበለ ሌተናል ኮሎኔል ታደሰ፣ ወነንቲ ዓረብያ ፈረስ ዘርእይዎ ዘለዉ ነዚ ዝተፈቐደሎም ንጥፈት ዝጥሕስ ተግባራት ብሕጊ ከም ዘሕትት ተገንዚቦም ክቑጠቡ፣ ተቐዳደምቲ ብሽክለታ እውን ኣብ ግዜ ልምምድ ሕጊ ትራፊክ ከኽብሩ ኣዘኻኺሩ። ፈረስ ብግዜ ብርሃን ጥራይ እያ ትንቀሳቐስ። ብግዜ ጸልማት ኣይትንቀሳቐስን እያ። ከም ንሪኦ ዘለና ግን ስጋብ ሰዓት 9 ስጋብ ሰዓት 10 ብዝተፈላለየ ኩርናዕ በየን ይመጹ ኣለዉ፣ ጨርባሕባሕ ክብሉ ኢኻ ትሰምዖም እምበር ዝረአ ነገር እውን የለን። ንባዕሎም ኣብ ሓደጋ ኣትዉ፣ ሓደጋ ኸኣ ይፍጽሙ ማለት እዩ። ብፍላይ ድሕሪ ናይ ኮሮና ዝተረኣየ ኸኣ እዘን ዓረብያ ፈረስ እዚኣተን ንብረት ጥራይ ክጽዕና ዝግብአን ኣብዚ እዋን እዚ ናብ ህዝባዊ መጓዓዝያ ተለዊጠን ከም ዘለዋ ኩላህና ክንፈልጥ ንክእል ኣለና። ውሕስነት ዘይብሉ እዚ ፈረስ እዚ እንተ ደኣ በርጊጉ፣ እንተ ደኣ ነፊጹ፣ እቲ ኣብቲ ዓረብያ ፈረስ ዘሎ ሰብ ብምሉኡ ክጠፍእ እዩ። እዚ ፈረስ እዚ ሓደጋ እንተጋጢምዎ፣ እዚ ፈረስ እዚ እንተ ደኣ ተጋጭዩ፣ ማእለያ የብሉን ክመጽእ ዝኽእል። ካብኡ ዘይፍለ ተቐዳደምቲ ብሽግለታ ኣለዉ፣ ናብ ሽግር ደእትዉ ደለዉ። ስለዚ ኮሚሽን ስፖርት እውን ማዕረ እቲ ምልከት ናይቲ ቅድዳም ናይ ብሽግለታ ዝገብርዎ ዘለዉ ጻዕሪ፣ ሕጊ ትራፊክ ኣኽቢሮም ክኸዱ ከም ዘለዎም፣ ስነ ምግባር ክህልዎም ከም ዘለዎም እውን ዝያዳ ኣብዚ ክጽዕሩን ኣብዚ ዝያዳ ሓያላት ክኾኑ ከም ዘለዎም። ኣዛዚ ፖሊስ ትራፊክ ዞባ ማእከል ሌተናል ኮሎኔል ታደሰ ብርሃነ ኣብ መወዳእታ፣ ዘይምኽባር ሕጊ ሳዕቤኑ ሓደጋን ክሳራ ህይወትን ንብረትን ስለ ዝኾነ፣ መራሕቲ ተሽከርከርቲ ጥንቁቓት ክኾኑ፣ ከምኡውን ንናይ ምስማዕ ዓቕሚ ዝንኪ ውጽኢት ቴክኖሎጂ ከወግዱ ብምልባው፣ ምግታእ ሓደጋታት ተሽከርከርቲ ንፖሊስ ትራፊክ ጥራይ ዝሕደግ ስለ ዘይኮነ፣ ኩለን ኣካላት መንግስትን ሕብረተሰብን ስድራ ቤታትን ግደኦም ክገብሩ ጸዊዑ። ኣብ ምምሕዳር ከባቢ ቡያ ንኡስ ዞባ ገልዓሎ ዜጋታት ውሑስ፣ ስሉጥን ዝተማልአን ኣገልግሎት ጥዕና ንክረኽቡ ጻዕርታት ይካየድ ኣሎ። ሓላፊ መደበር ጥዕና ቡያ ነርስ መሓመድ እድሪስ ነጋሽ ንኤሪና ኣብ ዝሃቦ ሓበሬታ፣ ሳላቲ ዝወሃብ ዘሎ ኣገልግሎታትን ናይ ምብራኽ ንቕሓት ንጥፈታትን ኣብቲ ከባቢ ዝኽሰት ዝነበረ ሕማማት ከም እተወገደ፣ ብፍላይ ድማ ኣደታት ኣብ እዋን ጥንስን ሕርስን ብደገፍ በዓል ሞያ ይገላገላ ስለ ዘለዋ፣ ጥዕነአን ጥዕና ዕሸላተንን ውሑስ ምዃኑ ብምሕባር፣ ነበርቲ ዝሰርሕዎ መጸበዪ ነፍሰ ጾራት መርኣያ ናይ ሰሪጹ ዘሎ ንቕሓት ከም ዝኾነ ኣብሪሁ። ዝውቱር ዝነበረ ጎዳእቲ ልምድታት እናተወገደ ምምጽኡ፣ ካብቲ ዝተመዝገበ ዓበይቲ ዓወታት ምዃኑ ዝሓበረ ነርስ ዓሻ ማሕሙድ ብወገና፣ ቁጽሪ ናብ ትካላት ጥዕና ዝመጹ ዜጋታት ብሓፈሻ፣ ናይ ነፍሰ ጾራት ድማ ብፍላይ እናዓበየ ይመጽእ ከም ዘሎ ሓቢራ። ተገልገልቲ ብግደኦም፣ ኣብዚ እዋንዚ ሰኣን ቅልጡፍ ረድኤት ህይወታ እትስእን ነፍሰ ጾር ወይ ሓራስ ከም ዘየላ ብምጥቃስ፣ ናብ ነበርቲ ብሓፈሻ፣ ኣዴታት ከኣ ብቐንዱ ዝቐንዐ ኣስተምህሮታት ውጽኢታዊ ስለ ዝኾነ ክቕጽል ተላብዮም። መደበር ጥዕና ቡያ፣ ክንክን ቅድምን ድሕርን ሕርሲ፣ ክትትል ዕቤት ህጻናት፣ ክትትል ትሕቲ 5 ዓመት ህጻናት፣ ክታበት፣ ወለንታዊ መርመራ HIV፣ ምክልኻል ሕማም ዓሶን ካልኦት ተመሓላለፍቲ ሕማማትን፣ ከምኡውን ምክትታል ከባቢያዊ ጽሬት ዘጠቓልል ጥዕናዊ ኣገልግሎታት ትህብ። ኣብ ንኡስ ዞባ ቅሮራ ሰበኽ ሳግማዊ መነባብሮ ዘሕልፉ ዜጋታት ኣብ ማእከላይ ቦታ ተጠርኒፎም ተኻፈልቲ ማሕበራዊ ኣገልግሎታት ንክኾኑ ዝወጸ መደብ ዘተባብዕ ፍረ ይርከቦ ከም ዘሎ ኣመሓዳሪ እቲ ንኡስ ዞባ ኣቶ እድሪስ ዓሊ ገሊጹ። ከም ኣካል ናይቲ መደብ ኣብ ምምሕዳራት ከባቢ ዓራግ፣ ሓሊበት፣ መብኣ፣ ዜሮ፣ ሻካን ግራትን ዝነበረ ህዝቢ ኣብ ዝተጸንዐ ቦታ ንምጥርናፍ ዝሕግዝ መስርሕ ተጻፊፉ ከም ዘሎ ዝሓበረ ኣቶ እድሪስ፣ ዛጊት ንቐረብ ጽሩይ ዝስተ ማይ ከምኡውን ትካላት ትምህርትን ጥዕናን ዝምልከት እኹል ምድላዋት ከም እተገብረ፣ ህዝቢ ክግዕዝ ከም ዝጀመረን ኣብሪሁ። ምጥርናፍ መሰረት ምዕባለ እዩ ዝበለ ኣቶ እድሪስ፣ ብዝተኻየደ ጎስጓሳት ንቕሓት ህዝቢ ምብራኹ ኣብ ኣሳልጦ ናይቲ መደብ ዓቢ ኣስተዋጽኦ ይገብር ከም ዘሎ ሓቢሩ። ኣብ ሃገራት ስካንዲኔቭያ ዝነብሩ ኤሪትራውያን ንመኸተ ኮሮና ቫይረስን ወራር ኣንበጣን ዝጀመርዎ ወፈያታት ይቕጽል ከም ዘሎ ካብ ህዝባውን ኮማውን ጉዳያት ኤምባሲ ኤርትራ ዝበጽሓና ሓበሬታ ኣፍሊጡ። ብመሰረት ሓበሬታ እቶም ኣብ ሽወደን፣ ኖርወይ፣ ዴንማርክ፣ ፊንላንድን ዝቕመጡ ዜጋታት ኣብ ዝሓለፈ ኣዋርሕ ንመኸተ ለበዳ ኮሮና ቫይረስ 8,600,000 ክሮነር ወፍዮም። ብዘይካዚ ንመኸተ ወራር ኣንበጣ ብዝተጀመረ ወፈያታት ኤርትራውያን ነበርቲ ሽወደን 283,000 ክሮነር ገንዘባዊ ኣበርክቶ ክገብሩ እንከለዉ፣ ነበርቲ ኖርወይ እውን ኣብ ዝቕጽል ሰሙን ተመሳሳሊ ተበግሶ ክወስዱ መደብ ሒዞም ከም ዘለዉ እቲ ዝተረኽበ ሓበሬታ የነጽር። ኤርትራውያን ነበርቲ ሃገራት ስካንዲኔቭያ ንምንባይ ስድራ ስዉኣት፣ ምስሳን ማዕከን ሕድሪ ሰማእታት፣ ምሕጋዝ ሓርበኛታት ስንኩላን ኲናት ወፈያታት ክገብሩ ምጽንሖም ይፍለጥ። ክቡራት ተዓዘብትና፣ ድሕሪ ዝሓጻር መሰጋገሪት ኣህጉራዊ ዜናታት ሒዘ ክምለሰኩም እየ። ምሳና ጽንሑ። ኣብ ዜናታት ወጻኢ፣ ኣብ ናይጄርያ ብዕጡቓት ወገናት ተጨውዮም ዝቐነዩ 344 ተምሃሮ ትማሊ 17 ታሕሳስ ናጻ ከም እተለቐቑ መንግስቲ እታ ሃገር ኣፍሊጡ። ሓይልታት ጸጥታ ናይጄርያ ነቶም ጅሆታት ነጻ ንምውጻእ ኣብ ልዕሊ ነቶም ተምሃሮ ዝጨወዩ ዕጡቓት ስርሒት ንምክያድ ወጢኑ እኳ እንተነበሩ፣ እቲ ናይ ምልቃቕ መስርሕ ብዘይ ምልዋጥ ተኹሲ ከም እተፈጸመ ተገሊጹ። ምልቃቕ ናይዞም ጅሆታት ንስድራ ቤቶም እፎይታ ዝፈጥር እኳ እንተኾነ፣ ጸጥታዊ ዘይምርግጋእ ናይጄርያ ክሳብ ክንደይ ኣንቆልቂሉ ከም ዘሎ ዘመልክት ምዃኑ ናይ ቀረባ ተዓዘብቲ ይጠቕሱ። መንነቶም ዘይተፈልጠ ዕጡቓት ብ12 ታሕሳስ ኣብ ሰሜናዊ ምዕራብ ናይጄርያ ንዝርከብ ኣሕዳሪ ቤት ትምህርቲ ብምውራር ነቶም ተምሃሮ ከም ዝጨወዮም ይፍለጥ። ካብ 2009 ኣብ ሰሜናዊ ሸነኽ እታ ሃገር ዝንቀሳቐስ ዘሎ ሽበራዊ ጉጅለ ቦኮ ሓራም ኣብ 2014 ልዕሊ 200 ደቂ ኣንስትዮ ተምሃሮ ከም ዝጨወየ ጸብጻባት ይሕብሩ። ኣብ ሰሜናዊ ምብራቕ ሕቡራት መንግስታት ኣሜሪካ ተኸሲቱ ብዘሎ ጽዑቕ ወርጪ ዝተሓወሶ ሕማቕ ኩነታት ኣየር ልዕሊ 60 ሚልዮን ሰባት ብኣሉታ ከም ዝተጸልዉ ማዕከናት ዜና ኣቃሊሐን። ብሰንኪ እቲ ተፈጥሮኣዊ ተርእዮ 14 ክፍላተ ሃገር ብኣሉታ ተጸልየን ምህላወን ዝገለጹ ጸብጻባት፣ ፐንሲልቫንያ፣ ኒውዮርክን ሕልፊ ካልኦት ከባቢታት ከም እተሃስያ ኣረዲኦም። በቲ ሕማቕ ኩነታት ኣየርን ሳዕቤናቱን ዛጊት ሰለስተ ሰባት ከም ዝሞቱ ማዕከናት ዜና ንመግለጺ ሰብ መዚ ኣሜሪካ ብምጥቃስ ሓቢረን። እቲ ኩነታት ኣየር ኣብ ማሕበረ ቁጠባዊ ንጥፈታት ኣሜሪካ ምስንኻላት ፈጢሩ ከም ዘሎ ተገሊጹ። እቲ ተፈጥሮኣዊ ሳዕቤን ነዚ ሰሙን እዚ ክቕጽል ከም ዝኽእል ዝኣመቱ ክኢላታት ሜትሮሎጂ፣ ኩሉ መዳያዊ ክሳራታት ክዛይድ ተኽእሎ ከም ዘሎ ኣሚቶም ኣለዉ። ትማሊ 17 ታሕሳስ ኣብ ማያት ቬትናም ብዘጋጠመ ሓደጋ ምጥሓል መርከብ 15 ቬትናማውያን ቻይናውያን ሰራሕተኛታት ደሃዮም ከም ዝጠፍአ ካብቲ ከባቢ ዝተፈነወ ዜና ኣረዲኡ። እታ ባንዴራ ፓናማ ተንበልብል ዝነበረት መርከብ 78,000 ኩንታል ካይላ ጽዒና ካብ ማሌዥያ ናብ ሆንግ ኮንግ ተምርሕ ኣብ ዝነበረትሉ እዋን እያ ዛጊት ጠንቁ ብዘይተነጸረ ምኽንያት ከም ዝጠሓለት ዝግለጽ ዘሎ። ቬትናም ነቶም ግዳያት ብህይወት ንምድሓን ናብቲ ከባቢ ጉጅለ ልኢኻ ኣላ። መበገሲ ናይቲ ኣብ ህንዲ ተኸሲቱ ዘሎ እንታይነቱ ዘይተለለየ ሕማም ንምፍላጥ ብዝካየድ ዘሎ መርመራታት፣ ኣብ ደም ሕሙማት ዝያዳ ኒከልን ሊድን ዝተባህለ መራዚ ባእታታት ከም እተረኽበ ክኢላታት ጥዕና እታ ሃገር ይሕብሩ ኣለዉ። ይኹን እምበር፣ ምንጪ ናይቲ ጠንቁ ክኸውን ከም ዝኽእል ዝግለጽ ዘሎ ባእታታት ዛጊት ኣይተነጸረን ዘሎ። ብሰንኪ እቲ ኣብ ልዕሊ መንግስቲ ህንዲ ሻቕሎት ፈጢሩ ዘሎ ሕማም፣ ብውሕዱ 600 ሰባት ከም እተለኽፉን ሰለስተ ከም ዝሞቱን ጸብጻባት ሓቢሮም። በዚ ሕማም ዝተለኽፉ ግዳያት ብርቱዕ ተምላስን ምቕያሕ ኣዒንትን ዝኣመሰሉ ምልክታት ከም ዘርእዩ ዝግለጽ ዘሎ። ፕሬዚዳንት ፈረንሳ ኢማኑኤል ማክሮን ብኮሮና ቫይረስ ከም እተለኽፈ ቤት ጽሕፈቱ ኣፍሊጡ። ፕሬዚደንት ማክሮን ንዝመጽእ ሸውዓተ መዓልታት ኣብ ውሸባ ድሕሪ ምጽናሕ ሕክምናዊ ክትትል ክግበረሉ ምዃኑ እቲ ቤት ጽሕፈት ብተወሳኺ ገሊጹ ኣሎ። ይኹን እምበር ፕሬዚደንት ማክሮን ብማንዛዊ ንጥፈታቱ ከሰላስል ምዃኑ ተፈሊጡ። እዚ ከምዚ ኢሉ እንከሎ ኣብ ዝሓለፈ ቀረባ መዓልታት ምስ ፕሬዚደንት ኢማኑኤል ማክሮን ጥቡቕ ርክብ ዝጸንሖም ቀዳማይ ሚኒስተር ፈረንሳ ዝርከቦም ሓያሎ ሰብ መዚ ፈረንሳ ተወሺቦም ከም ዘለዉ ተሓቢሩ። ፕሬዚደንት ዶናልድ ትራምፕን ቀዳማይ ሚኒስተር ቦሪስ ጆንሰንን ዝርከብዎም ሓያሎ መራሕቲ ሃገራት ኣቐዲሞም ብኮሮና ቫይረስ ከም እተለኽፉ ጸብጻባት ይጠቕሱ። ጉጅለ ጣሊባን ብዛዕባ ኩነታት ኣፍጋኒስታን ምስ ሰብ መዚ ፓኪስታን ዝዝቲ ላዕለዋይ ልኡኽ ናብ ኢስላማባድ ሰዲዱ። እቲ ልኡኽ መቐጸልታ ናይቲ ኣስታት 10 ዓመታት ኣቑጺሩ ዘሎ ቅልውላው ኣፍጋኒስታን ብዘተ ንምፍታሕ ዝካየድ ዘሎ ዲፕሎማስያዊ ጻዕሪ ምዃኑ እዩ ዝግለጽ ዘሎ። ላዕለዋይ ልኡኽ ጣሊባን ኣብዚ ናይ ሰለስተ መዓልታት ናይ ፓኪስታን ዑደቱ ምስ ቀዳማይ ሚኒስተር ዕምራን ካን ካልኦት ሰብ መዚ ተራኺቡ ይዘራረብ ከም ዘሎ ተገሊጹ። ጣሊባን ኣብ ዝሓለፈ ወርሒ ነሓሰ እውን ተመሳሳሊ ልኡኽ ናብ ፓኪስታን ሰዲዱ ምንባሩ ጸብጻባት ይጠቕሱ። ጣሊባን ምስ ኣሜሪካ ኣፍጋኒስታን እውን ዲፕሎማስያዊ ርክባት ጀሚሩ ከም ዘሎ፣ እንተኾነ ግና ዛጊት ኣብ ምህዳእ ቅልውላው ኣፍጋኒስታን ዝመጸ እወታዊ ለውጢ የለን። ኣብ 2001 ኣብ ኣፍጋኒስታን ድሕሪ ዝተገብረ ግዳማዊ ወተሃደራዊ ምትእትታው፣ ጸጥታውን ወተሃደራውን ቅልውላው እታ ሃገር እናኸረረ ከም ዝመጸ ነቲ ኩነታት ብቐረባ ዝከታተሉ ወገናት ይጠቕሱ። ጃምላ ሃገራዊ እቶት ኣርጀንቲና ብሰንኪ ለበዳ ኮሮና ቫይረስ ኣብ ሳልሳይ ርብዒ ዓመት ናይ 2020 ምስ ተመሳሳሊ ግዜ ናይ 2019 ክነጻጸር እንከሎ ብልዕሊ 10 ሚእታዊት ከም ዘንቆልቆለ ስታቲካዊ ጸብጻባት እታ ሃገር ሓቢሮም። መንግስቲ ኣርጀንቲና ብሰንኪ እቲ ለበዳ ብዝሰዓበ ማሕበረ ቁጠባዊ ቅልውላው ንምቅላል ዘገምታዊ ምፍዃስ እገዳታት ይገብር እኳ እንተሎ፣ እቲ ቁጠባ ግና ክበራበር ከም ዘይከኣለ እቶም ጸብጻባት ብተወሳኺ ይገልጹ። እዚ ከምዚ ኢሉ እንከሎ፣ መልከፍቲ ለበዳ ኮሮና መሊሱ ይንህር ብምህላዉ፣ እቲ ማሕበረ ቁጠባዊ ጸገማት መሊሱ ክገድድ ከም ዝኽእል ክኢላታት ይእምቱ። ኣብ ኣርጀንቲና ብኮሮና ቫይረስ ልዕሊ 1.5 ሚልዮን ሰባት ክልከፉ እንከለዉ፣ ልዕሊ 41 ሽሕ ከኣ ሞይቶም። ለበዳ ኮሮና ቫይረስ ኣብ ቁጠባ ዓለም ብቐሊሉ ክፍወስ ዘይክእል ቅልውላው የስዕብ ከም ዘሎ ይፍለጥ። ንሎሚ ዓርቢ 18 ታሕሳስ ዝተዳለወ ዜናዊ መሰናዶና ኣብዚ ተዛዚሙ ኣሎ። ብሩኽ መዓልቲ።